روبيل يبهال أبس مرات ولد زعبي حجي أبي يوغندا زغمت ود 23 عمت منسي إرتراوي أبنوش تكفلي مسبوساتو تخاري يقمت روبيل جن كابتا زكاريا خفلي زعبي حلمي ويمدب علوه بروسس جيرو نيروبا خيدمو كم مبزحتو منسيات كا هيوتون هيوت بيتسوون كغير عبي حلم اللوز منسي بخوم إخا نابي يوغندا مزيزلو بروسس جبر روبيل جن مستير علوه باسبورت زيد ليو مستير علوه وي امباسي زي عاقتو مستير علوه 24 ساعات اب معلتي صومن ملو بنصا زعزبو نسو طرح زفلطو ناتو عبي مستير عبي هوت علوه روبيل نبزحات منسيات كم زقاطم نزو قداي زي مجمريا كم قال خبلي اتي ونزي مستير زي روبيل بقر يجميرو حدا مشات بينن كلو سلچو يبلو موبايلو عيلو كليك يقبر حانت فيديو يركب دحرو جن بتا حانت مشات جمرة مشات هاول لمدو خويناتو كم مشات حالفة بقترون كزوترا جميرو دحار كوقارصو ابزيك النغراتي دحر غزي روبيل بترغاغامي كبد كبلون صلمتمت كبلون جميرو ولا 10 ساعات تدقسن كتسئن كلو اب كند تبارابيرو نقحين زتسئ دخم كم كبلو جميرو حلمو ويتزنبره مدب كاب غزي ناب غزي انابن نخير استوعيلو قال نجر خونا لخو زب سمعتون كور جميرو جن نايزب ز اوغندا زغبر كونه وح تصبيت كم ز ستريس يغير زخون نورمال نجر يزخون إلو النفس خشترا ويكشكع فتينو اتحققنا وشتو خوينا ختحقق جميرا خولاي كالن ولو في خوين روبيل نسو مجمريا ولف ناي سئله صيوف ويكا بورنوغرافي خوينو بدحريخا قبر حبو ويكا ماستربيشن قبر جميرو اما عالت حنسا غزي طرح ديكونس مس غزي كلته سلسته نعبيه كخي جميرو بفلايتي قبر حبو زقبرو وي ماستربيت زقبرو كو قارصو فتينو بفصم ايكالن حجي بزعبا ولفي ناي قبر حبوئن ناي صيوف سئلتاتن زوصو مصنعتات كم زحبرو 93 كابدك تبعتيون 32 كابدك انستيون 18 عدمي قدم مبصحوم صيوف فيديوتات ويكا بورنوغرافي مرأي كم زجمرو جورنال اوف ادوليسنت هيلث زرقو مصنعتي يحبر كاب زغرمكم زحزنكم ناي بحق خا زفرحكا نجر صيوف سئلتات مرأي زجمرلو قمقام عدمه 11 عمت رح مخانو خا يقلز دك 11 عمت دك تبعتين دك انستيون صيوف سئلتات كريو جميرو مالو مالتي وي دحر قدمه 11 مبصح مالو دحر يونا لو اتي افريج كن 11 عمت مس بصحو سئله صيوف وكا صيوف فيديوتات ناي صتاو ركب زقالع فيديوتات كم زريو يحبر مصنعتي زانتا روبيل زانتا شحات منسياتنا زاربولو سب سلازي لمبر لو من بعد نزبوشت الناساقه هيوت بزحات منسيات اشحات منسيات مبزحتهم دك تبعتيو دك انستيون كي ترفا زساقه زلو ازيو حدغنيا ولفي ثلاثه نغرات كزرزري ابزي حدر ازبلكم ازر استزي اب درجه نفس كف هيوت ناي سبعتي زلو حمامي حبب اخذ لي يكونن حبا قسلس حبا فوسو يبحال كابت زغرم ነገር ግን كمزا عينت تنقاف زبحال ارستي ادلاينتو ترايو بزح سب كزاربلو فقادنيا زي مخاني انا يجمر الله قدم حجون قال سبات اوصيخ مخت كون تخوليكم وي تزريبو خون خيري جنزر استزي ازي حدغنياي دحالك توقسي حدغنينتو كابت قند حدغنيا زغبرغن سب كزاربلو زي مرص بوشت زبخبخ زمحمن ازي حدغنيا ነገር مخاني ስለዚህ لو معلت الزاربن ازينا قدس ثلاث ነገራት ታይኮነን ሓደ ስእለ ጽዩፍ ወይካ ጽዩፍ ቪዲዮታት ምርአይን ግብረ ሕቡእ ምግባር ወይካ ማስተር ቤት ምግባርን ናአምሮኻ በኸመይ ዘዕንዎ ቀዳሜት ክንዛረበላይና ካልኣይት ንዛረባ ነጥቢ እዚ ግናይ ልምዲ ኣብ ሆርሞናት ናትካ
أب مورالك كاب أو حليفون أب إمنتك بخمي ودعك بخمي يعنوك سالسيتي أب مونغو بور مرأين چنكتن تكازن ودكتن زلو زمدناوي متأثر انتايو كنرينا أنا بوغاني مزنعت غيرنا بزح نقرات فتشنا نزي أزي تنقافن بزح سبكات كزاربولو زي مرز جن أب درقاب نفسك كفيوت أدمنا زيان مالتي آتي زلو حما أزخونه والفت رح كتب لك تخيلني خا يعناو نقر كزاربولو مريز الله نسخاتكم كأب بناتكم مالتي إذا تحسوا زيام أب استفالي جروبات أب تفلتوهم سبات شير بلوه ريتو خام هاب زحفر نقر يلا ريتو أب كومنت سيكشن أكافلنا ناي بزحات سبات رياليتي سلزخون نايش حد سبات رياليتي سلزخون مالتي كابتب كم زي تساتفه اتستساتفه أبزك زي ويتساتف زلو قداي ناز أزي حدا قنيا نقر زخون زلو سب أزي بزح بزي كالعالم وش تحر سلزخوني حجك أنا منافق أنت حستي مخادي نزح حد صار من الكتاب سمعوه بدحريو نافق أنت حستو تميسنا هنا أتينا أبتعنا خا أتحزان محدران جنزبك أبصرحك أب كتجبرو التحسب وفري نسبات هذا لك زمدنا نايت مرت مدباتك كتلو تدل جن بين كم تجمرو انتاي كتجبر كم زلك كان سلازي تفلت دنجر قريب لك مدام تعداوتي خاخا سقوم كيبلك تقالص بزح كتجبر كم تخيل تأمل جن تيتي بمبال دليتك كاب حساب مخان بحلف سلازي خايو أبزي كعوتو زوسون سبات زبل سلطنا كتساتف زديك أبزي وحدات عمتات بأمايز قصور سبات كابزي نعخا قاد إمكازو لحلخلخات بمقلقال أب هيوتهم بنصر علامة أخو قعزون زحالمونا براخنا وبرز قبر كل سب كردون كتاقبرون زغل تمهرتي يبلغ شالوم سمي فيبن كحسايا زبال تأماتي تسرائيلي أب كمز عينة سلطنا نخساتف نايمة جمارة جيزيو ግን ካብታ ነዛ ትምህርቲ ዝጀመርኩላ ነዛ ነብሰይስ ኣበይ ቦታ እየ ነይረ ገሌለ በቃ መዓልታዊ ዘይፈልጦ ዝነበርኩ ከዓ ብዙሕ ነገራት ከዓ ተማሂረ ኣብ ገንዘብ ዝነበረኒ ኣታሕዛ ክነግረኩም ኣይክእልኒ ነዛ ትምህርቲ ጅምር ምስ ኣበልክዮ ኩሉ ነገራተይ ተቐይሩ ኣኪላ ሓወይ በጣም እየ ዘመስግነካ ሓቂ እዚ ስልጠና ድሕሪ ምስታፈይ ኩሉ ነገራተይ ብሓድሽ ዓይኒ እየ ክሪኦ ጀሚረ ቀደም ኣብ ትምህርቲ ብዙሕ ተገዳስነት ኣይነበረንን ይሕፍር ምሽዳ እዚ ትምህርቲ እዚ ግን ምስ ህይወተይ ብዙሕ ዘተኣሳስር ነገር እዩ ዘለዎ ደስ እንዳበለኒ እየ ከዓ ዝመሃሮ ስለዚ ግዜ ከዓ ከም ንፋስ እዩ ዝሕንበብ ገንዘብ እውን ኣብ ዝጠቅምን ዘይጠቅምን ኢና ነጥፍኦ ኣሕዋተይ ኣነ ክመክረኩም ዝደሊ እዚ ትምህርቲ ምስ ትሳተፉ ህይወትኩም ትቕይሩ ንመጻኢ ህይወትኩም ከኣኒ ተመዓራርዩ ክትሕጎሱን ክድሰቱን ይኹም እምበረይ ኣይትጣዓሱን ይኹም ኣነ ዘለኹ ወስኒ ክነግረኩም ኣይክእልኒ ከምዛ ኣነ ድሕጎሳን ተመዓራራትለይ ደላ ዛህይወተይ ከምኡ ክትኮኑ ኢለ ዝመክረኩም ኣይ ሆፕ ኩላትኩም ተመዝጊብኩም ክትመሃሩ ጉድ ላክ ንኩሉ ሰማዕ ትግርኛ ኩሉ ግዜ ትገብሮ ዝነበርካ ብምድጋም ዝቕየር ወላ ሓደ ነገር የለን ካብ ዳሕራዩ ከም ዝባት ዝገብር ነይረ ኢልካ ምጥዓስ ስጉምቱ ምውሳድ هذا حبريت هذا اليوم بزن تلفون زيادة نجركم ترخبون تدخليهم عندنا نقول حمد زخم قداميتي نايز أزيو حدا جنيا نجر قرأت نحنقولك ديسترويز قبل زعلنا مخاني نسمع حجي أب حنقولنا ريورد سنتر زبها الكفالة له إذا ريورد سنتر تايماتي تصبوك كم سمعنا زقبر هرمون زمن شي مالتي إذا ريورد سنتر نابنت تأميخات صنح مقب مسبلعها ريورد سنتر ناب أكلاتك دوبامين زبها الكمامي لأخ تأميخات صنحها حجي مقب رخيبك لها نقوى حقوسك تحقوس بلك حريكات صنحها ويتجنئكات صنحها حدا زحقوسك نقر تركب مو إذا ريورد سنتر زبها الكفال نحنقولك دوبامين يمنجو تجنئكات صنحك حجي تقول داي تفتحها نقوى حقوسك بل دوبامين بحال حجي إذا ريورد سنتر زبهال كفال نحنقولك دوبامين زبهال زمن جوق أمام مالو نينكو حقوسك كامل كت مالتي حجي مبزحة أول فتات دوبامين ببزح خمس من جيم زقبرو
ንኣብነት ሽጋራ ዘትክኽ ሰብ ሽጋራ ይስእን እሞ ይጭነቕ ብድሕሪኡ ሽጋራ ምስ ረኸበ ግን ርህው ይብሎ እንታይ ዝብል ዘሎ ሓንጎሉ ሪዋርድ ሰንተር ሪዋርድ ማለት ከም ሸላሚ ማለት እዩ ወይ ዓስቢ ዝህብ ማለት እዩ ዋይ ተጨኒቕካ ፀኒሕካስ ሕጂ እንቋዕ ሽጋራ ከረኸብካ ሕጂ ሪላክስ ኩን ተፈሳሕ ኢልዩ ዶፓሚን ዝበሃል ቀመም ዘመንጭወሉ መወልፊ ብኸምኡ እዩ ዝሰርሕ ኣብ ጀርመን ዝተገብረ መፅናዕቲ ነዚ ነገር እዚ ናይ ብሓቂ ዘብርህ መርትዖ ሒዙ ወፂኡ እንታይ ዝብል ፅዩፍ ቪድዮታት ዝርኡ ሰባት ብኤምአርአይ ሓንጎሎም ምስ መርመርዎም እቲ ሪዋርድ ሰንተር ወይ ከዓ ሓጎስ ዘመንጩ ክፋል ናይ ኣእምሮኦም ኣዝዩ ድኹምን ደቂቕን ከም ዝኾነ ረኺቦም ሕጂ እዞም ሰባት ብሰንኪ ኣብ ሓንጎሎም ዝተፈጥረ ዕንወት ሕጉሳትን ንቑሓትን ክኾኑ ከም ዘይክእሉ ከዓ እቲ መፅናዕቲ ወሲኹ የረድእ ካልእ ኣዝዩ ኣሸጋሪ ናይ ስእለ ፅዩፍ ወይ ከዓ ፅዩፍ ቪድዮታትን ፖርኖግራፍን ምዕዛብ ንድሌት ፆታዊ ርክብ የጥፍእ ምዃኑ እዩ ኣብ ሓደ መፅናዕቲ ከም ዝገልጾ ኣብ 20ታትን 30ታትን ዝርከቡ መንእሰያት ደቂ ኣንስትዮን ደቂ ተባዕትዮን ዳርጋ ክልቲኦም ብብዝሒ ደቂ ተባዕትዮ ማለት እዩ ናብ ሕክምና ሓገዝ ደልዮም ኣብ ዝኸዱሉ ግዜ ምስ ፆታዊ ርክብ ዝተኣሳሰር ማለት እዩ መብዛሕትኦም ድኽመት ናይ ድሌት ፆታዊ ርክብ ከም ዘለዎም ይገልጽ ኢሬክታይል ዲስፋንክሽን ማለት እዩ ከም ዘጋጠሞም ይገልጽ ሕጂ ኣብ 20ታትን 30ታትን ወዲ ሰብ እቲ ዝለዓለ ድሌት ፆታዊ ርክብ ዘርእየሉ ግዜ እዩ ናይ ብፅሕና ናይ ንእስነት ግዜ ስለ ዝኾነ ካብቲ ዝገርም ግን ኣብዚ ግዜ እዚ ኣብዚ ዕድመ ዘለዉ መንእሰያት እቲ ዝዓበየ ንሕክምና ዝኸዱ እሞ ዝገልፅዎ ነገር እንታይ እዩ ድሌት ፆታዊ ርክብ ከም ዘይብሎም ከም ዝማህመነ ድሌቶም ንፆታዊ ርክብ እዚ ንሕክምናታት ንሓኻይም ትፈልጥዎ ወይ ከዓ ዜና ክኸውን ኣይክእልን እዩ ኣብዚ መፅናዕቲ ዝተሳተፈ ሓደ ሰብኣይ ዝበሎ ኣዝዩ ዘገርም ዛንታ ክነግረኩም እዚ ሰብኣይ ብብዝሒ ቪድዮታትን ስእለ ማለት ከምዚ ፅዩፍ ቪድዮታትን ፖርኖግራፍን ማስተርቤት ከም ዝገብር ግብረ ሕቡእ ከም ዝገብር እዩ ዝዛረብ ልምዲ ከም ዝነበሮ ከምኡ ክገብር ከሎ ከዓ ሰበይቱ ሓደ መዓልቲ ትሕዞ እሞ ትፈልጥ እሱ ነዚ ስእለ ፅዩፍ ክገብርን ግብረ ሕቡእ ከዓ ወይ ከዓ ማስተርቤት ክገብር ምስ ጀመረ ምስ ሰበይቱ ወላ ሓንቲ ርክብ ክገብር ኣይከኣለን ኣብኣ ዝነበረ ድሌት ማህሚኑ ንዓ ብዓይኒ ፆታዊ ርክብ ብፍፁም ከም ፀልኣ እዩ ዝሕብር ብካልእ መንገዲ ድሌቱ የማልእ ስለ ዘሎ ሰበይቱ ነዚ ኩነታት ተዓዚባ ትፃናፀኖ እሞ ሓንቲ መዓልቲ ትሕዞ ምስ ሓዘቶ እቲ ምስጢር ምስ ረኸባ ፍትሕ ትእውጅ እዚ ሰብ እዚ ምሳይ ፆታዊ ርክብ ካብ ዘይገብር ነዊሕ ገይሩ እዩ ፍቅሪ የብሉን እኳ ደኣ ብስእለ ፅዩፍ ክገብር ወይ ከዓ ክጥቀም ረኺበ ኣለኹ ኢላ ትኸሶ ይፈታሕ ደቁን ሰበይትን ይኸስር ካብ ዝሕዝነካ ሰብኣይ ዝበሎ መጨረሻ እንታይ እዩ ብዙሓት ሰብኡት ካልእ ኣንስቲ ካብ ልዕሊ በዓልቲ ቤቶም ካልኦት ደቂ ኣንስትዮ ኢሎም ድሞ እዚ ከዓ ምክንያት ናይ ፍትሕ ናይ ሓዳር ከጋጥሞም ይኽእል ኢሉ ሰብኣይ ስለዚ ምስ በዓልቲ ቤቶም ተፋቲሖም ምስታ ዝተላመድዋ ውሽማ ንበላ ካልእ ክነብሩ ይኽእሉ ኣነ ግን ኣብ ስክሪን የፆታዊ ርክብ ክገብር ተታሒዘ ስለዚ ሕጂ ምስ በዓልቲ ቤተይ ተፋቲሐ ደቀይ እውን ከሲረ ናብ ስክሪን ክኸይድ ማለት እዩ እዚ ከዓ ብጣዕሚ የሕፍረንን የሕዝነንን ኢሉ ተዛሪቡ ብጣዕሚ ዝገርመኩም ናይዚ ከምዚ ዓይነት ውሽጣዊ ነገር ንደቅካ ትኸስር ንበዓልቲ ቤትካ ትኸስር ካብ ባህሪ ትወፅእ ካብ እምነት እውን ትወፅእ ኢኻ ካብ ኩሉ ኢኻ ትወፅእ ካልእ ድሌት ዘይንቡር ፆታዊ ርክብ ከተማዕብል ይገብር ብዙሕ ግዜ ስእለ ፅዩፍ ወይ ከዓ ፅዩፍ ቪድዮታት ምርኣይን ማስተር ቤት ምግባር ወይ ከዓ ግብረ ሕቡእ ምግባር ኩሉ ግዜ ወልፊ ዝያዳ ነገር ይሓትት እዩ ኩሉ ግዜ ሓንቲ ነገር ተቕርበሉ ንዓ ብላ ካብኣን ላዕሊ ይደሊ ንዓ ተማልኣሉ ካልእ ነገር ደሊ መወዳእታ ይብሉ ናይ ወልፊ ነገር ወልፊ ዝለበነ ሰብ ኣብዚ ግዜ ጠጦ ክብል ይኽእል ክትግምት ኣይትኽእልን ኢኻ ንኣብነት ድራግ ዝተወለፈ ሰብ ኣብ መዓልቲ ሓንሳብ ዝጥቀም ዝነበረ ድሕሪ ግዜ ግን ኣብ ሰዓት ሓንሳብ ኣብ 10 ደቂቃ ኣብ መጨረሻ ኣብ ደቂቃ ሓንሳብ ብዘይብኡ ክነብር ክንቀሳቀስ ዘይክእል እዩ ዝኸውን ወልፊ ከምኡ እዩ ድሌታቱ መወዳእታ ይብሉን እዚ ወልፊ ናይ ፅዩፍ ቪድዮታት ከዓ ኣብ ትሕዝቶ ናይቲ ቪድዮታት እዩ ዝምርኮስ ንቡር ፆታዊ ርክብ ዘርእዩ ቪድዮታት ምስ ግዜ ፍንፉናትን ተራ ነገራትን እዮም ዝኾኑ ብከምዚ ምክንያት ከዓ እቶም ተጠቀምቲ ዘይንቡር ኣገባብ ፆታዊ ርክብ ክርእዩ ይጅምሩ እቶም ዘይንቡር ዝበሃሉ እውን መወዳእታ የብሎምን ካብ ዝኸፍአ ናብ ኣዝዩ ዝኸፍአ ካብ ኣዝዩ ዝኸፍአ ናብ ኣዝዩ ዝኸፍአ እናብሉ ይኸዱ ብከምዚ ምክንያት ኣብ ተራ ሂወቶም እውን ንቡር ዝኾነ ፆታዊ ርክብ ዘይኮነስ ዘይንቡር ዝኾነ ፆታዊ ርክብ ብሎም ድሞ ናብ በዓልቲ ቤቶም ናብ ዓርኮም ወይ ናብ መፃምዶም የምፅዎ ነቲ ዝለመድዎ
እሳተን ከቅበሎ ይክእላ ብድሕሪ ሽግር መጽእ ማለት እዩ በት ንብር ከዓ ከዓግቢ ይክእሉን ሽዑ ሽግር መጽእ ሽዑ ፍትሕ መጽእ ሽዑ ድሕሪ ፍትሕ ከዓ ኩሎም ሕማቃት ነገራት መጹ ማለት እዩ ስለዚ ዘይንቡር ቪድዮታት ዝርኢ ሰብ ወይ ከዓ ስእለ ጽዩፍ ዝርኢ ሰብ ነቲ ንቡር ኢሉ ይጅምር እሞ ካብቲ ንቡር ናብ ዘይንቡር ኸይድ ነቲ ዘይንቡር ከዓ ከም ንቡር ወስዶ እሞ ኣብቲ ናብቲ ህይወት ከዓ ከተግብሮ ይጅምር ሽዑ ሽግር መጾ ማለት እዩ ራብዓይቲ ጸገም ስነ ኣእምሮን ምዕራብ ሕልናን እውን የምጽእ እዩ እዚ ዓይነት ነገር እዚ ስእለ ጽዩፍ ምርኣይ ውልፋት ናይ ስእለ ጽዩፍ ከምኡ ናይ ግብሪ ሕቡእ ዝኾኑ ሰባት ስነ ኣእምራዊ ጸቕጢ ብስጭት ብሕታውነት ከም ስምዖም ዝኾኑ ካብ ሰብ ዝተገለሉ ሳይኮሎጂካል ስትረስ ዘለዎም ክኾኑ ከም ዝኽእሉ እዮም ሳይኮሎጂስት ዝነግሩና ስነ ኣእምራዊ ናይ ስነ ኣእምሮ ኺእላታት ዝነግሩና መብዛሕትኡ ግዜ እዚ ወልፊ እዚ ዘይከም ካልኦት ወልፍታት ሕጂ ሕሰቦ ናብ ካልእ ሰብ ኣቓልቦ ክረክብ ኣይክእልን ናይ ካልእ ሰብ ኣቓልቦ ክረክብ ኣይክእልን ምክንያቱ እዚ ዓይነት ወልፊ እዚ ኣብ ደገ ከም ሽጋራ ከም ኒኮቲን ኣብ ዝኾነ ይኹን ኣብ ኣካልካ ምልክት ኣየርእን እዩ ሰብ እውን ተሓቢእኻ ስለ ትገብሮ ሰብ እውን ክርእካ ኣይክእልን እዩ ስለዚ ነዚ ነገር እዚ ብብዝሒ ምግባር ብሰንኪ ዶፓሚን ዝተላዕለ እዚ ናይ ሓጎስ ቀመም ዝተላዕለ ሕልናኻ ዕሩብ ይኸውን ግዜኻ ከዓ ብግቡእ ክትጥቀመሉ ይትኽእልን ንቕሓት ወይ ኣክቲቭ ንጡፍ ክትከውን ኣይትኽእልን ኢኻ ንስራሕን ፃዕርን ከዓ ወይ ከዓ ንዓወትን ድፊት ትስእን ዲሞቲቬትድ ትኸውን ወይ ከዓ ሞቲቬሽን ኣይህልወካ ድፊት ትስእን ማለት እዩ ክሰርሐ ክፅዕር እየ ክዕወት እየ ዝብል ሞራል ክጎድለካ ክእል ድሕሪ ነዊሕ ግዜ ማለት እዩ ብተወሳኺ ግብሪ ሕቡእ ምርኣይ ወይ ከዓ ጽዩፍ ቪድዮታት ክትርኢ እንድሕር ዳ ብቤተሰብካ ብመቕረብካ ብፈተውትካ ተረፍቲ ሓይዝካ ንዘሎ ዕንወትካ ሕሰብዎ ብውሽጡ እውን ኣንጻር ሕልናኻን ኣንጻር እምነትካን ትኸይድ ስለ ዘለኻ እዚ ከዓ ንዓኻ ጊልት ከም ትስምዓካ ገብር ሕማቕ ስምዒት ከም ትስምዓካ ገብር ስለዚ ብኩሉ ወቐሳ እዩ ማለት እዩ ናይ መጨረሻ ምብታን ስድራ ቤትን ሓዳርን እውን የስዕብ እዩ ከምዚ ዓይነት ነገር እዚ ክንገልጾ ፅናሕና ሕጂ ርእሱ ዝኸኣለ ፀገማት እዩ ናይ ጥዕና ናይ ሳይኮሎጂ ናይ ገለ ናይ ስነ ኣእምሮ ኢልና ክንጠቕሶ ፅናሕና ግን ኣብቲ ሓዳርካ እውን ዝመጽእ እዩ ምክንያቱ ብዛዕባ ዝወልፊ ዝተገብሩ መፅናዕትታት ምስ ነንብብ ኣዝዩ ብዙሕ ሓዳር ብሰንኪ ከምዚ ዓይነት ወልፊ ዝፈርስ ኢኻ ክትርኢ ትኽእል ኣይዝረቦን እዩ ካብ ሚእቲ ሓንቲ ኢኻ ትሰምዕ ግን ግኑን እዩ ሰብካ ክዘረብሉ ይመርፅን እዩ ገሊኡ ብሕፍረት ገሊኡ ከዓ ብሽቁረራ ማለት እዩ ካብ ሓዳሩ ምፍትሑ ጥራሕ ዘይኮነሲ ካብ ገጽ ደቆም እውን ዝተሰወሩ ብዙሓት እዮም ብሰንኪ እዚ ነገር እዚ ማለት እዩ ኣብ ደቂ ኣንስትዮ እውን ብዙሓት ናይ ግብሪ ሕቡእ ናይ ኤሌክትሪክ መሳርሒታት ንዕኡ ዝምልከት ዛዕባታት ብፍላይ ብገለገለ ኤርትራውያን ኣብ ቲክቶክ ኣብ ገለ ክዝረብ ሰሚዕና ኣለና እዚ ነቲ ንሓዳር ዘደልድል ብእግዚኣብሔር ከዓ ቅዱስ ዝኾነ ፆታዊ ርክብ ናብ ካልእ ነገር ዝቕይር ዘይቅዱስ ኣተሓሳስባን ዘረባኒ ሓደገኛ ኢኻ ምስ ሳዕረረ ከዓ ናብ ዘይምለስ ዝኸይድ ሳዕቤኑት ከዓ ዝሙትን ካልእ ብዙሓት ዘይንብሩ ዝኾኑ ተግባራትን ዝፍጽም ምዃኑ ዝከሓድ ነገር ኣይኮነን ኣብ ግዜኡ ዓገብ ተባሂሉ ንሰብ ሓዳር ከዓ ካብቲ ናቶም ዘለዎም ኢንቲሜሲ ወይ ቅርበት ገሊሉ ናብ ካልእ ናብ ፋንታዝን ናብ ኤሌክትሮኒካዊ ኣቑሑት ምጥቃምን ስለ ዝኸይድ ናይ ብሓቂ ውጉዝን ክተባባዕ ዘይኮነስ ክሕሰብ እውን ዘይግብኦ ነገር እዩ ነይሩ ግን ደቂ ኣንስትዮ ከይተረፋ ከምዚ ክትጥቀማ ትኽእላ ኢኸን እዚ ክትጥቀማ ትኽእላ ኢኸን ኢለን ኣብ ቲክቶክን ኣብ ካልእ ሶሻል ሚድያ ዘምፅኣ ስለ ዘለዋ ከይመፃ ማለት ኣራሚ ዝኾነ ስጉምቲ ክንወስድ ኣለና ዓገብ ክንብለን ይግባእ እዩ ከምዚ ዓይነት ምቅልቃል ከምፅእ ከሎ ማለት ነቲ ንቡርን ንሕና ኩላትና ብንቡር ፆታዊ ርክብ ዝተፈጠርና ሰባት ኢና ኣትሊስት ነዛ ቪድዮ እዚኣ ትሰምዑ ዘለኹም ሕጂ ዝመፅእ ዘሎ ነገራት ግን ናይ ብሓቂ ነቲ ምፍጣርካ ከማን ዘፅልእን ዘሰክፍን እዩ ብዙሓት መንእሰያት ከዓ ኣብ ከምዚ ዓዘቕቲ ኣትዮም ኣለዉ ዘይተመርዓው ጥራሕ ደይኮንስ ዝተመርዓው እውን ሃዋርያ ቅዱስ ጳውሎስ ካብ ፍትወት ምንዳድ ምርዓው ይሓይሽ ኢሉ እቶም ዘይተመርዓኹም ተመርዓው ግን እቶም ዝተመርዓኹም እውን ፆታዊ ርክብ ቅዱስ ነገር ምስ መፃ ምድኻ ወይ ምስ መፃ ምድኺ ኣብ ክንዲ ናብ ማሽንን ከምኡ ከዓ ናብ ስእለ ፅዩፍን ትኸይድ ኮፍ ኢልካ ክትዘራረብን ሓድሕድ ዕግበትካ ክትገላለፅን ብኡ ኣቢልካ እውን ነቲ ቅዱስ ዝኾነ ነገር ናብ ረብሓኻ ክልቴኻ ክትልውጠን እምበር ናብ ከምዛ ዓይነት ናብ መወዳእታ ዘይብሉ ሓሻውየ ክትከይድ ናይ ብሓቂ ብኣካል ሓሳዩ ብእምሮ ዑናዊ ብእምነት ሓጢኣት እዩ ብኩሉ ነገር ይኽፉእ ኣብ መጨረሻኻ እንዳማህመነ ብውሽጢ ዝቐትል ሰብ ክሕግዘካ ዘይክእል ውሽጢ ሕሩር ገይሩ ዘማህመን ነገር ስለ ዝኾነ ካብዚ ነገር እዚ ክንጥንቀቕ እዩ ዝግባአና እቶም ዝኣተና ከዓ ብሓገዝ ናይ ሓካይም ድዩ ብናህና ተበግሶ ድዩ ብናይ ካልእ ጌርና
كابزاتنا زلنا زي تكخ جن حوي نفسنا خندحن اتجزي حجيو نلوم ما عرفت بالكم مدبا زودي لكم حنت حدا راز بلكم إذا تحسوا زي سمع سبات كي حافركم كي تشقرركم ريتكم أكافلوني نسبات كأكافلو أقداسي زر استزي زانتا روبيل سمعنا لنا أنا كم يوتيوبر معلتاوي ناي سبات زانتا تسمعوا بزحيو أبي هو تمزقات لما عالتي روبيل اللي يدل خشم غيره بلي أمس إذا وديو كالي إشمو ناتو ستاي قل ناي بحق تاريخي وديو ناي بزحت هو تسلو زخونا خان عخم أبنت أمس إيه لهم قل ناي شحت سبات رياليتي ويكا ناي بحق نبو زلو عزق تسلو زخونا كم أبنت متان خوني ليمس إيه نلو ما عتبالكو أبزودي لهم حدا راشير بروانة زا فيديو زيا ريتخمونا كافلني أبز مزمعتات بخالد حسق سابنا رهب أملاح مسكولاتنا يخون تشاو